መስቀሉ ሰራዊተ ደዌ ወሞት ቀሪበ እይኩሉ ፈሪወትኪ ማርያም ቀዳሜ ኩሉ ተአውቆ ወአፍቅሮትኪ ካይበ መሰረተ ጥበዋት ታምረች ሰብ በቃል መዞር መሰንቆ ተታምረች ለዘአብአናፍቆ አፍተዎ መዊተ ወሲኦል አጽሐቆ ምንተ ረከቡ ካይናተ ሀሊባ ወሃላ መንክራተ አምላክ ዘርእዩ ምሰችነን ከገልገላ ካህናተ ቤትኪ ማርያም ርግበ ገሊላ እንዘ ይታመኑ ለተአምርኪ ኃይላ ያፈልሱ ደብረ ወይመልኡ ሰግላ ይትከዛብ ሰው በልበ ጥበብ ወይዶ በእያይምሮቱ አብዛ ህማመ ዘይፈለገ ብፁዕ እሰ ለፍቅርች ዘይጸመደ በቅመስልች ለለ ጊዜ ያንስ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርች ወአድኅነኒ እምማቴ ከመ አድኃኖ ወልድኪ ለናስ ወልደ አማቴ በኋለ ዕረፍት አንቲ ማርያም ጴንጠቆስት ኃይለ ድካም ጸንመዋቴ ልብስ ስብሐትኪ ወፍቅርኪ ስትየ ሲስይኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ እመኒ ፈድፈደ ኃጢአት የምትዘከር በርኅራኄኪ እጹብ ከመዓሰች የማይለጽሙከት ኦ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃውም ጊዮርጊስ የዋን በለመስፈርት ወአቅም ቡሩክ ማርያም እስመ ርኅራኄ ልብ አንተን በቀል ወቂ ፍጡነ ረድኤት በብዙህ ጾታ ከመ እግዝእትከ በሰማይ በላዕሉ ወምድር በታሕታ አምላከ ጊዮርጊስ በስመ እምከ ቴዎብስተ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት እምሩፀተ ነፋስ ወአውሎ ለዘይሴዋከ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎተነ ወቃለ ጽርዓነ ኩሎ እስመ ልበ አምላክ ሩሩህ በኀቤከ አሉ በሰላመ ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ወካዕበ ናሰበ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበ ወድሰ ተአምሪሃ አብዝሖ ለመጽዋዕት ንጉሥ ለትነብሩ ተንሥኡ ወለታረሙ ማብሱ ማርያም በቃለ ስብሐት
ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መራተ አብ ወእመ በግዕ ቡሩክተ አንቲ ማርያም ቡሩክተ አንቲ ማርያም ሰናይተ አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ወንስግድ ወንግነይ ላቲ ወንትፈሳ ወንታሰይ ባቲ እስመ አምላክ ድንግል ናት ያክልቲ ዛቲ ትንቢተም ለነቢያት ወስብከቶም ለሐዋርያት እሞም ለሰማዕታት ወእቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ አብ ተረድኤቱ ለእግዚእነ አምላከ ወመድኃኒነ ኢየሱስ ክርስቶስ ወትረ ያሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ
ደመሰስ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ በቃልብ ነፍሰ ገብርከ እግዚኦ አልብ ነፍሰ አመንተኒዮስ እግዚኦ እቀቦሙ ለጳጳሳቲነ መቃርዮስ ወሲንያ እግዚኦ እቀባ ለሀገሪትነ ኤርትራ እግዚኦ እቀባ ለዛቲ ሀገር እግዚኦ እቀባ ለመካንነ ደብረ ሰላም መድኃኔዓለም እግዚኦ አርፍ ነፍሳተ አግብርቲከ ወአእማቲከ ሮቤል መንሽበ ንግሥታዜ
السماعات نبرا اسمك يقدس نقصات مزافات كفنت بسماء كل ما مدريهم نادت الجيران لمهابنا بدلنا فبحرنا بدلنا وصالح بدلنا فأكفاكنا من فتنة جتنا من قسطن حائلا كل زلالنا تكاين مامين ودينا بسم المريم ونقل فينا من أسلام مثلا وكل أخبارنا خادم قده وصدق خادم قده أدك زيادير بيتا سلام سلام لك الله ونسخة ونسبره في إخبار محطانكم برخي وهم لتزقى دابير مساحي وهو في السجل رسيل كعجاتنا حقنا فتور ديال كتوز نتعنا محل من الآمين Anggil, asal diskusinya. فقال اسم الأخير هاي باش قالت ملاخي ودنقل مريم دس يبلكي دس يبلكي دس يبلكي دس يبلكي مساخي سريك عن استبركي فرخصهم برخم ورد فلمن لنا سلوس قدوس نعاب نود المنفس قدوس قبرنا أنا نكون من كل ساعة نزل على أعلى آمين لكلكم እግዚአብሔር እግዚእነ ኢየሱስ ክርስቶስ ዘትቤሎሙ ለአርዳኢከ ቅዱሳን ወለሐዋርያትከ ንጹሐን እስመ ብዙኃን ብዙኃን ነቢያት ወጻድቃን ፈተው ይርአዩ አንቱም ዘትርእዩ ወይርእዩ ፈተው ይስሙ አንቱም ዘትሰምዑ ወይሰምዑ ለኩም እሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነ ንረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ
ጽሮ በድሬሁ ወከመ ኃያል ወዳገ ወይን ወቀተለ ጽሮ በድሬሁ ኢየሱስ ክርስቶስ ወንጌል
ቅዱስ ዘዝነ ወማርቆስ ቃለ ወልደ እግዚአብሔር تورنا حريكات عرقنا كمالت كمل النايت فينا ودسم مودات وانت تصبغين مودات كلنا تصبغلنا أود عمتنا بارغلنا قدسلنا بسماعات نبر أبونا بسماعات نبر أبونا كاي كدس من خاتم تعفاك خمتاب سماعك ودما مدريخون نعلة نجيرانا لو محابنا نحن نزبدلنا بدلكم حرقنا لو بدلنا سنحب قرنا كفارحنا برفتنا يتتونا من قصدين حايلين كبر نزل عالمنا تقايم مؤمنين وعلينا رسول الماريا من عقب سكبير بلا صلاة سلام لك له إحنا غدا نقلي خير سقاهم نقلي خير الزعير بيت سلام لك له نسخان سورة سيخي ولما عزمكم برخيو ومرت تقال قابل مساخي وفسد اسمك حديثنا حقنا نفتو يسوس من تمام هذا من النامين ወንጌለ መንግስት ኦጎይታ ወንጌል ማርቆስ ረድን ወድ መዝሙርን ሐዋርያን ወድ መዝሙር ወድት ህያው ቃል ዝንበር ቃል ባርኽ ወንጌል ማርቆስ ምዕራፍ 16 ካብ 1 ሳብ 20 ሰንበት ምስ ሓለፈት ማርያም መግደላዊትን ማርያም ኣደ ያዕቆብን ሰሎሜን ንስጋ ኢየሱስ ክቐብኣ ሙኡዝ ሽቱ ዓደጋ በታ ቀዳመይቲ መዓልቲ ሶምን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ ንሓድሕደን ከዓ ነቲ እምኒ ካብቲ ኣፍ መቃብር መን ክግልብጠልና እዩ ይበሃሃላ ነበራ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ኣቢለን እንተጠመታ ተገልቢጡ ረኣየኦ ናብቲ መቃብር ኣትየን ከዓ ጻዕዳ ክዳን ዝተኸድነ በጽሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይቲ ሰንበዳ ንስኻትክንሲ ነቲ ዝተሰቕለ ኢየሱስ ናዝራዊ ኢኽን እትደልያ ዘለኽን ተንስኡ እዩ ኣብዚ የሎን እታ ኣብኣ ዘንበርዎ ቦታ እንሃ ስለዚ ኺዳ ንደቂ መዛሙርትን ንጴጥሮስን ናብ ገሊላ ክቕድሙኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገሮኦም በለን ራዕድን ስንባደን ሒዝወን ነበረ እሞ ካብታ መቃብር ወፅየን ሃደማ ፈሪሄን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ናይ ሶሙን ንግሆ مستنسئ نتا شوعت أجاننت زوجة مريم مجدلاويت قدم ترأيا نساد ما خيدانو تومس زنبرو كبخيون كجوهيون كلو نجارتهم نساتهم جنا يسوع هي مخانون نعا خمسة ترأيان سمعهم أي آمنون دحرز يسوع نخلت خب أتوم ناب هجر سبك خدو خلو أب مجدي بخالق ملك ترأيهم نساتهم كا تمليسهم نتهم كالوت نجروهم انتخونه نعتاتهم ون أي آمنوا من إنه نتهم عسرتهم حدا أب مجدي تقميتهم خلو ترأيهم نتهم مستنسئ زرعيو أي آمنوا من نورو أمه بزي مأمانهم تر لبومن بزي مأمانهم تر لبومن زلفهم كم زون بلوم ناب كل عالم كيدو نبزول فترة كأوانجيل سبخو اتزي آمنن زتاتم كان كدحنيو اتزي آمنن زي آمنن جناك خلنانيو نتوم زي آمنو ازملكت زي كسعبومي بسمايا جانن تخوصو بحدش قانقوا خاخ الزاربو عتمان كحزو زقتل انت ستيو خاكوتو ايكو قد اومن ايو
ኣዳዎም ኣብ ሕሙማት ከምብሩ ንሳቶም ክሓዊ እዮም ጎይታና ኢየሱስ ነዚ ምስ ተዛርቦም ናብ ሰማይ ዓረገ ኣብ የማን ኣምላኹን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ምስኣቶም ይዓይ ነቲ ቃልውን በቲ ዘሰንዮ ተኣምራት የጽንዖ ነበረ እቲ ሰምዕ ንዘላቶ ይስማዕ ሃሌሉያ ሃሌሉያ ዛቲ ዕለት አባይ ፋሲካ ተስካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ ዘረሰዮ በኵረ እሙታን እስመ በትንሣኤሁ ቤዘወነ ዛቲ ዕለት አባይ ፋሲካ ተስካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ ዘረሰዮ በኵረ እሙታን እስመ በትንሣኤሁ ቤዘወነ ሃሌሉያ ሃሌሉያ ዮም ፍስሐ ኮነ ሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበራ ቀደሳ ወአክበራ እምኩሎን መዋዕል እምኩሎን መዋዕል አላላ አማን ተንሥአ እምነ ሙታን ተንሥአ እምነ ሙታን ሃሌሉያ ዮም ኮነ በሰንበተ ክርስቲያን እስመ
ቅድስት አማን
ፍስሐ
ይስሐኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀድሳ ወአክብራ እምኩሎን መዋዕል አላላ አማን ተንሥአ እምነ ሙታን Da
Amen.
Ah
ትንሣኤሁ
ሙታን ዘረሰዮ በኩረ ሙታን እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ እስመ በትንሣኤሁ ቤዘወነ እስመ በትንሣኤሁ ሙታን
ቤዘወነ እስመ በትንሣኤሁ ቤዘወነ ዘረሰዮ በኩረ እሙታነ ዘረሰዮ በኩረ እሙታነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ እስመ በትንሣኤሁ ቤዘወነ ዛቲ ዕለት አባዬ ፋሲካ ተስካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ እስመ በትንሣኤሁ ቤዘወነ ዛቲ ዕለት አባዬ ፋሲካ ዛቲ ዕለት አባዬ ፋሲካ ተስካረ ትንሣኤሁ ለመድኃኒነ ተስካረ ትንሣኤሁ ለመድኃኒነ እስመ ነገረነ በእንተ ወልዱ እስመ ነገረነ በእንተ ወልዱ ዘረሰዮ በኩረ እሙታነ እስመ በትንሣኤሁ ቤዘወነ ዛቲ ዕለት አባዬ ፋሲካ ተስካረ ትንሣኤሁ ለመድኃኒነ
ወልዶ ዘለሰዮ በኩረ እሙታን እስመ በትንሣኤሁ ቤዘወነ ሃሌሉያ ሃሌሉያ ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይስሃለነ ያሰሪ ሄርቶ በላዕየነ ሰአለነ ሰንበተ ለእረፍተ ዚአነ በሰላም ወሰላም ለዓለምነ ሰላም ሰላም አብ ወወልድ ወመንፈስ ቅዱስ ዝክራተ እግዝእትነ ማርያም ድንግል ወላዲተ አምላክ ንጉሠ መስቀል ወሀብተ ረድኤቱ ለእግዚእነ አምላክ ወለወላዲተ ኢየሱስ ክርስቶስ ወትረያት ማእከለ ማእከለ ኩልክሙ ሕዝበ ክርስቲያን እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ሀረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ ወመድኃኒነ ኢየሱስ ክርስቶስ ለአርዳኢ ቅዱሳን እምድኅረ ትንሣኤም ሙታን ወእምቅድመ ዕርገቱ ውስተ ሰማይ ሳሂሉ ወምህረቱ ያሃሎ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩልነ ውሉደ ጥምቀት ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያብይ የተጠንቀቀ ዳኖስ ወተሰቅለ ዲበ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ዘተንሥአ ሙታነ አመሳልስ ሰማያት ተሳለነ እግዚኦ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር ኩሉ ንዝፈጠርካ ንዘይትረአ አምላኽ ብሁልንትናና ነምልኸካ ኣሎና ንኩሉ ጥበብ ሓያል ዝኾንካ ጎይታና ንጎ ምስጋና ነወፊየልካ ኣሎና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ንዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕቶ ቃሊኻ ንስኻ ዘይቋረፅ ምስጋናን
بزي قارز مسغانان بحلق سراويت ملائكت نتمسغني خا ابي زي تفطرك حبات فترك نصحن قدوسن زي تمرمري خا ناي مسغانا حسور طبب زنگر كاننا ممهري خا زي تف برهانونا تسفخانا نسخان عخا مسغانان كبرن قدسنان نغرب لنا أوغويتا نحنا باروتك نصوه مسغانا نوفع لنا حزب خان عخا يمسكن اللو ممر قدسان مسارت عالم زخون كان صول انسان تقبل ولد واحد ناغانا مسكنا لنا قدم بخرنا بكان زمن سواكا نانا نقول زخونات كاسا كان نسرا ونقول زبلون صابو ساتين كن كنا نزي بالا شواب زلون تنبسم لبزعب نخاطب الملاك ونسكن وزفتهم علم كي تفترزنا برزي تفعل ونبري خانا الله ونبراني خان نتعبانا زنبر مزقص المتارك أفعاد بخبر خلنا كم عم صرنا تبرانا تخانا كم متعدين كي وتبكنا كبرنا حارت أخذنا بمسكال كان بتابسنا ذلو أبغى أقرب كان بونجل ونا من وانجيل مرحنا وانجيل نازس كان بأوعى لا بعد هاي غاز أقرب كان سلزق ويسان إحنا ورد كان أغانا أملاقنا ندسن بزي القراء كل ساعة كان مسكمرانا بناد ونا أغاي ودسن لو مسأبو العلو كل زخون كا يسوس ود እግዚአብሔር مسنا يزل عالم منقص خاز مسغانا زنسار ساي غزي كبافنا نقرب علينا كل فترة دما بمرعاد منفس فراتن يمسغنكالو او كل نفس زفرهو كلهم نفسات تصادقان باخاصن يعم زنبرو منافس تزمصو وحس معبلات كوانا زهداكا كاب طفات ودب هيوت زخون كانا نصايخا نبتنا يزل عالم تسفى ملحان زلو صقعون موغي زخون كانا نصايخا نتوما بحر زጭنقو تدحن نتوما مدر بدا زلو بصقخا تحوي نتوما بصنع معصر زلو مساعتو متنبر كام معصر تموت فتحخانا نمساكين نزبخين زناز زوم نتوم صامو دما بمسكر زبجوم نتوما اوز توكلو كل معات كبانا زملسن زرحق نسخايخا وقيتانا نبياتن هوارياتن بحبون زمسكنخا نعخان ودسن نمسكننا لنا أما حدر هيوت من تخن عرف كباها باها أمينا فقار كاننا قبرنا بتزاسك خمن ملالس قبرنا وقويتا نخلوننا عشتنا عبيتن نمم حدر النهزب النقواسان نمقاسين بمحرات كحلو وقويتانا ناملخنان برخو من قسنات كايمو كلمة على مسقانا نابن نولد المنفس قدسن يقبع لمن كل سعن نولد ولدا زيودا العالم ولا تولد زيالك العالم عالم سقاه እግዚአብሔር ያሃሉ ምስሌክሙ ለአምላክ
እግዚአብሔር አብ ወሃብ ብርሃን ሁሉ ዝኸውን ኃይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ጸልማት ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባኻና ምን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙኖ ነፍሲ ዘይጥንን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጥ ብፍቓድ ሂበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና መሊእ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣለና ኢየሱስ ክርስቶስ ልማኖና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽህ ብሕማም ንዝተታሕዙ መሕወይ ንጸማማት ፈውሲ ዝኾንካዮም ንሞት ዘለፎ ንጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕ ኣብ ልዕሊ ቅዱሳን ዘብርህ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣቦ ናብዚ ዓለም እዚ ተላእከ እዚ ህላዊ እዚ ዘይፈርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ጎይታ بوها ما سرت متكن سعد وركنا كابسم راح تكونوا نتوم بأخذ أمن كنا النازاب كان سخاً كل حال السلام من بس نرجس أب كنا زي بتاعكم بتحد ما مسابها فرق وركنا أما أخلناكم كارم عرق كنا كوي تانا تنبل من راس معيب وكوي تعزم أنت من كون القصص أبو زي قصص قبل على علينا دعوة هبنا كم ثلاث لكم هلا زي قرط كل هبنا أو زلمة بسمع عن مبلة السنة زت ما تكاتب حديات من رسولة كان سنة عايش على بمرتفعات من السبيل ما سبت ذلوا أدهن وقيتنا أملاكنا نبرق من السماء كأننا نقولنا تساقعنا أن سنالك إجزئو أملاكنا من قس
ናሁ ለእግዚአብሔር የሃሎ ምስሌክሙ አእኩትዎ ለአምላክነ عقب البابنا عين لبنا زبرا قلنا ظلمات بنا ركبنات كايمرز خلدكنا نسراغانتي نتفاتو فين يتسمس قلو دخل عن كايم بزي تفك حدث كاب تزاد كان ما ستات تفنت تفر لخايم بما تود دخل تبجي خايم وقيتام انت زنحنا بارد كان مسكن كان نسيبك وقيتا نود زكالنا لكان ملاقت بزي قارز مسغانا ماليت كل ساعة مسغنو خايخا وقيتا إذي أقاست باكوتيت بماليت كل ساعة مسغنو خايخا ناي كبر مسغانا يو قدم مساخا زنبري ناتكا قال ناتكا مخر ناتكا طبب ناتكا منصحن زلاكا عالم كي تفتر مساخا اللو زخوني واتباهر سبن مدحان بسقاز تقلصك الكبارعت حاتيات حرازو طانا ودخان فقرخان قيتانا يسكر سوسي سلزو قيتان حنا بارد كان ود سكالنا نود سكا وهابي مع مولبنا نساسا غزي وداسه نور بالكالونا نفس تحتا زرن ጭኖ መንፈሸለ ዘይበለነቶም ዝተሰዱ ዝቅበለሎ ምን ዝረዶምን ነቶም አብረግረግ ኃጢአት ተዋሒቶም ዝሳቀዩ መድሓንን ጡምያ ዝሓልን ጉፋዕ ዝብቀለሎም ዓርክ ምእመናን ንጻድቃን ዝምስክረሎም ንጹሃን መሕደሪዮም ብጽድቅ ዝጽውዕዎ ሰማዒ ንመበለት ከዳንን ዘኽታማ ዝኣልነታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህቦ ጎይታ ከየዕረፍና ኩሉ ሰዓة ንዓኻ እናወደስና ብኦ ኣምሳል መንግሥትኻ ብልባትና ንምስል ኣሎና በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሃት ወኢዝለዓለመ ዓለም አሜን ዝበልና መላእክት እግዚአብሔር አሜን ይበሉ ወበችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ይለመነና ገጽ የብርሃልና በዓይኑ ምሕረት ይጠምተና ኣብ ሰማይ ዘሎ ምሕረት የውርደልና ምድሪ ዘሎ መዓት ይቐንጥጠልና ሕዙናትን አዘዘልና እሱራት ትፍታሐልና ምሩኻት ምለሰልና አተውትን ወፈርትን ነፍስ ወከፍ ገዛ በመላእክቱ ይሐልወልና ኣብ ቤትናን ኣብ አገልግሎትናን ኣብ ስራሕናን ኣብ ስድራ ቤታዊ ዝምድናና ዘሎ ሽግርናን ጸበባናን ፍልልይናን እግዚአብሔር አምላክ ብጸጋቱ ትንሣኤ ሂቡ ዕርቅን ሰላምን የብዝሓልና ንቤተ ክርስቲያንና ፍጹም ዕርቀ ሰላም ንኽትበጽሕ ልብ ቦታትና ይተንክፈልና ብቕዓት ትግበረና ብምስጋና ከምዚ ኢልና ክንጽልይ ብሰማያት ዝነብር አባና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ትምድ እግዚኣብሔር ጎይታ ሰላም ለክኹም ንስኻ ወንስብረት ፍረ ማሕፀንኩም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ ወፍስኒ ደስ ይበልኪት ኃጢአትና ንኻድገና ናፈት ወድኽ ኢየሱስ ክርስቶስ ምንታና ምሕረት ለመነልና አሜን። ክርስቶስ
ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሚእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። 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 ይገብሩ በዓለ መላእክት ይገብሩ በዓለ ሰማያት ይገብሩ በዓለ ደመናት ባሕርኔ ማዕበልን ይገብሩ በዓለ እንስሳ ገዳምን ይገብሩ በዓለ አዕዋፈ ሰማይን ይገብሩ በዓለ ወንሕነኒ ንግበር በዓለ ተስካረ ትንሣኤሁ ለመድኃኒነ ሃሌሉያ ይገብሩ በዓለ መላእክት ሃሌሉያ ይገብሩ በዓለ መላእክት ይገብሩ በዓለ ሰማያት ይገብሩ በዓለ ደመናት ባሕርኔ ማዕበልን ይገብሩ በዓለ እንስሳ ገዳም ይገብሩ በዓለ አዕዋፈ ሰማይን ይገብሩ በዓለ ወንሕነኒ ንግበር በዓለ ተስካረ ትንሣኤሁ ለመድኃኒነ ይገብሩ በዓለ መላእክት
ይገብሩ በዓለ መላእክት ይገብሩ በዓለ ሰማያት ይገብሩ በዓለ ሰማያት ይገብሩ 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 በዓለ ይገብሩ በዓለ መላእክት ይገብሩ በዓለ ሰማያት ይገብሩ ይገብሩ በዓለ ይገብሩ በዓለ መላእክት ይገብሩ በዓለ ሰማያት ይገብሩ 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 በዓለ ይገብሩ በዓለ መላእክት ይገብሩ በዓለ ሰማያት ይገብሩ ዓለም ደመናት በዓይኔ መለልን ይገብሩ በዓለ እንስሳ ገዳምን ይገብሩ በዓለ አዕዋፍ ሰማይን ይገብሩ በዓለ
መድኃኒነ ይገብሩ ባለ ኢየሱስ ክርስቶስ ንዓናን ንድኹማት ፍጥረት ካደቃ ኣዳም ከምዚ ዝመሰለ ክብሪ ብትንሳኤኻ ስጋና ድሕሪ ሞት ምስ ነፍስና ብሕብረት ተንሲኡ ኣብ ሰማይ ንዘለኣለም ምሳኻ ክነብር ክውን ስለ ዝገበርካዮ ነመስግነካ ኣለና። እግዚአብሔር ኣምላኽ በዚ መንፈስ ትንሳኤ ዝኽነብርን ብኡ ክንጓዓዝን ብኡ ተተስፊና ኩሉ ግዜ ብሓጎስ ክንነብርን ጸጋኻ ኣብዝሓልና ዓይንተ ልቦናና ብርሃልና ምርዳእና እግዚአብሔር ኣምላኽ أبرخلنا بقعات قبرنا بمسجانا خمزيلنا هنصلي أبسماعات تنبر أبونا أبسماعات تنبر أبونا سمكاي كدس من قصخات مصافات كخمطار سماكم ولما مدريهم
نعلة كيرانا لو ما عبنا نحن عن زودلنا بدلهم كم تحرمنا لو بدلنا وسامح دقلنا كفار حنا نمبر فتنا يتفون من قستن حيلين كبر نزل عالم ناس كاين معمر وعدينا على سنجر مريم براي قدس قبل من سلام لك الله بحنا خد نقول يا بس دخان نقول قادر جابر بيت سراوي سلام لك الله نسخان سبرتي فرم حسنكم برسول او ملتزقا جابر مساخي وفزتي جاسي برك حياتنا نخار قلنا نفسو دغيس كرسوس من تانا محرز لمن لنا امين በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም እግዚአብሔር ይመስገን ደህና ሓዲርኩም እግዚአብሔር ይመስገን ሩኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንምህልላ ንምስጋና ንኣምልኾ ንንስሓ ንጸሎት ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና أملاك قدسان نايبهر مسغانا يبصحايو كمو انتم بسراح مخنيات بحمام مخنيات براحق بوتا بمقوع عزيا صقم كتمسو زي كالكم انتقونا بزاد زلوخ مخونكم نتقدس بيت خريستيان توبا قلقلوت بانك عدون بتبعاتن تكاتاتل وزلوخم اتبو حبو ازري اكزابير اسيات صادقان أسبت هتان يخفلكم تبل قدس بيت خريستيان سب كاباف እግዚአብሔር بزوز كل غالنبر سب بنجرات رايك نبر ايك إليني اكو بهبست كم زي هايو سب الله امقال معفو زي وصل እግዚአብሔር እሱ ስለዝሆነ ቅዱስ ቤተ ክርስቲያን ንግሆ ምሸት فرق معالتي فرق ليتي إن مجبور نحلوا نبرخت نتسفى زخون قال እግዚአብሔር سريعة لنا لومي أبز سومنة ساعة على تسلس قدس بيت خريستيان سريعته أبونا أقدمهم زنببو وانجيل ماركوس معرف 10 وشد الشيخ ساب 10 زلوي نمزخ آخر زاكل كاب حدا حساب قصري شمون تزلو كان بوبي تنسائي إيسوس كريستوس سنبت مسحلفت مريم بعلت مجدلان مريم عدي يعقوبن سلومين كيدن كلاخيعو قديت عدقا بقدامي معلت سمون نقهو صحاي كتبرق كلا نام مقابر مسا نحاد هدن كا اتأمنس كافتا اف مقابر منك قلبت النايو تباها هلا اتأمني عزي قزيف نبرمو نلعل قصن تتمتا تقلبيتو رأيو نام مقابر آتين صعدا خدان اتخدنا بسحي آبيمان تقميتو رأيامو سنبداها نسود ما عيت سنبدا نسخات كنسينة تتسغل إيسوس نازراوي تداليا خمزلخن تداليا اللخن تنسيو أبزي يلون اتابع زنبر وبوتا انها كداد عن دك مزامرتن نبي اتروس ناب قليلا قدموكمي كم تزبلوكم كأبو خطري ويخميلكن نقرؤون بلن من كتكاتن سنبادن حزوان نبرمو كم مغابر وزيين هذا ما فريان سلز نبرخا نحادوكوا اي نقران اتسمع اذن زلاتو يسمع بلغويتا ندك مزامرتوي سلقالاتو እግዚአብሔር ተመስገነ ይሁን አቦታት ቅዱስ ቤተ ክርስቲያን
نزن سومنات زين النستنتنلن أرستي هيبومن يوما كم تتمالي بنا أبيك أشتسفوم زغلزو سوني مايدوت تبال مايدوت مالتكا مسجار مالتي مسجار كاموت ناب هيوت كاب سلمات ناب برهان كاب حاتيات ناب صدقي كاموت ناب زل علماو هيوت مسجار مايدوت تولو لومي سولسكا توماس إلو نمذكرتا سيماتو الله سلمنتايا توماس إلى سيماتو كاو كابتناي توماس النستنتنلو إنمهارلو نجر سلزلو أونجل ماتيوس معرف 14 قصر حموشة توماس كا قويتاي نابي كم تخيد أين فلتنينا نتمجدها كم يجرنا كنفولتو إنايلو ناب قويتا إس كريستوس بزحاتو حتو مسرت قويتا زملسو لو من كلهنا نخل ملس زخنا قويتا إس كريستوس زملسو ملسي توماس بزحاتو إيو سلازي كم تناي توماس نزي ترد أننا نجر بجمت بيمسلني بيخون زي كونس بتخكل نتزي تردعنا حاتيتنا كنردو كاب توماس كاب زين مهاري كاسيلو أبونجل يوحنس معرف عسران 4 كساب عسران شريشان زلو انترانا قويتا عيس كريستوس رئينايو تقليصلنا مسبلو أنا بعيني كي رآه أبتز التوقع قنو إيدي كي يأتهو أي أمنني كمز بالليل كابزخا كلتا نقر نردائل ويتا يس كريستوس آماننبر تتاراتاري أي تخون إلو نكزابير بعيني كي رآه بإيدي كيدا حسسكو أي أمنني مبال كم زي كال نتوم أبزبن هاريات زنبارو ترازي كونس اتوم كي رأيوني زا أمنني بسعان يميلو بأمنت كسامور داتا زلو عالم تسفى أمنت يقلص اللوم مالتي الأزار حميمو مستبهله توماس بزدنق نقرز تقلص اللو نعناي مثل أزار من تغتس الناس نحنا خا نعناي نموت كم زبالوم ندك مزامرتو يقلسيل مس بزح كم زز مسألة أستنتنون ملبمي كهاننا من انتبار قدس بيت كريستيان نزي علت زي توماس إلى سيمات تيلو كابزي كننببو زتنببلنا قدس وانجيل انتاينا نمهار لدت قويتانا يس كريستوس سنساتو بملأك مبسر قدوس جبريل كم استبسره لدتو بملأختي كم استبسره حجو انتنسايو بتم سماويان ملأختي كم استبسره ينارينا سلازي زينات انساي قويتا يس كريستوس بمن تبسيرو كابتي زتنببلنا نبابات كالاي اتبسرات بمنن بخمين تزازيمو سالساي قويتا اس كريستوس سلمنتاي تسقيلو رابعاي سلمنتاي تنسيو نحناخ بخمي كنبعلو إنا تعزيزنا تقدميتي زينات انساي قويتا اس كريستوس بمن تبسيرو كم تنسمع نحنا تنسيو أبزي يلن نتات نبي روازو لو سفرا نعنا رأيا إلو ملأخ أملاخ ملأخ زابير يبسرني فريحان قصنا مدري مسكدن دادنا نخا نساتهم نمنتاي كانت هياو أما أخل موتات تدليو ألخني لهم لذي تنسعي قويتا بقدسان ملأختي تبسيري ناتز تبسر بسرات قويتا عس كريستوس بخمي زازيمو أماتيوس عسران شمونتن كترت الشعاتة ندك أمزامورتو خنقراك خدا خلوا إنه إيسوس تقوانفن كما إخن كعبلا نساتن قربيلا
እግሩ ሒዘን ሰገዳሉ ንመጀመርያ ግዜ ድሕሪ ትንሳኤኡ ካብ ሰባት ማለት እዩ ንጎይታ ኢየሱስ ክርስቶስ ዝረአዮ ድምፁ ዝሰምዓ ኣካሉ ዝዳህሰሳ እዘን ቅዱሳት ኣንስቲ እየን ከመይ እቶም አንጊሆም ዝደልዩኒ ክረኽቡኒ እዮም ኣነ ነቶም ዘፍቅሩኒ ኣፍቅሮም እቶም አንጊሆም ዝደልዩኒ ከዓ ክረኽቡኒ እዮም ይብል ኣብ ምሳሌ ምዕራፍ 8 ቁፅሪ 17 ስለዚ ንደቀ መዛሙርቱ ከበስራ መምርሒ ሂብወን ኣይትፍርሓ ንሕዋተይ ከድ ክንገርኦም ኣብውን ክርኢኒ እዮም ኢሉ ስለዚ ነዚ ብስራት ሒዘን ምስ ከዳ ንሐዋርያት ምስ ረኸቦም ጎይታ ኢየሱስ ክርስቶስ እንታይ ኢልዎም ሰላም ንዓኻትኩም ይኹን ካብታ ኣዳምን ሔዋንን ዝበደልሉ ግዜ ጀሚሩ እዛ መልእኽቲ እዚኣ ንማንም ኣይተዋህበትን በኣፍ እግዚአብሔር ማለት ሰላም ንዓኻትኩም ይኹን ስለዚ ኣኻ ቅዱስ ቤተ ክርስቲያን ገብረ ሰላም በመስቀሉ ስለምንታይ ጎይታና ኢየሱስ ክርስቶስ ተሰቂሉ ኣብ ሓንቲ ጥቕሲን ናይ መስቀልዩ ምኽንያትን ትንሳኤውን ኣብ ሓንቲ ጥቕሲ እንተ ተጠቒሰን ዘለዋ ኣብ ሮሜ ምዕራፍ 4 ቁፅሪ 25 ንሱ ብሰሪ ኃጢአትና በጃ ተዋህበ ስለ ጽድቅናውን ተንሰአ ንሱ ብሰሪ ኃጢአትና በጃ ተዋህበ ስለ ጽድቅናውን ተንሰአ ነቲ ንሕና ዝበደልናዮ በደል ዋጋ ከፊሉ በጃ ኮይኑ ሰብ بقولباتو خبيجوي خيل بجنزب خبيجوي خيل بمايو خبيجوي خيل بخال مجدها خبيجوي خيل ويتا إسكريسوس جن بخبور دمو كمتي وانجيلاوي قدوس يوحنس معرف 3 قصر 10 شريشة بتحاد وردوز عمنا نايزل عالم هوات كركب بمبر حاد وقاخي تفسي نتحاد وردو بجاب مهاب اكزابير نعلم كساب كندزي أفكاراي سلازي بسر حاتياتنا بجات وهبه سلاز الكناون تنسى زابير ويتا إيسوس كريستوس ببحرية ملكوته هياويو موت كحزو كتنكفو زي كإل إيو نتنساي وقن نحنانتهم بموت بحاتيات وديقناز نبرنا ميتناز نبرنا هياوان كقبر حوالي قدوس باولوس أبرومي 4 قصر 25 نسو بسر حاتياتنا بجات وهبه سلس الكناون تنسأي سلقالاتو እግዚአብሔር ዝተመስገነ ይሁን ስለዚህ ብዙሕ ጊዜ አሰሮ ለሰይጣን እቲ ርእስ ጠቕሲ ናይዚ ሶሙን እዚ ክሳብ በዓለ 50 ክሳብ በዓለ ጰራቅሊጦስ እውን እዚ ርእስ እዚዩ ካበይ ኣምፅኣቶ ቅድስት ቤተ ክርስቲያን ኣብ ዕብራውያን ምዕራፍ 2 ቁፅሪ 14-16 እምበኣርሲ ብሓቂ ንዘረ አብርሃም ኣልዓሎም እምበር ንመላእኽቲ ሳይልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሉ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ነቶም ብፍርሓት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡኡ ሓበሮም ስለቃላቱ እግዚአብሔር ዝተመስገነ ይሁን ካብ ከምዚ ዝመሰለ መርገም ካብ ከምዚ ዝመሰለ ባርነት ካብ ከምዚ ዝመሰለ ዕዳ ካብ ከምዚ ዝመሰለ ስቃይ እዩ ኣድሂኑና ብሞቱ ነቲ ሓይሉ ሞት ኣብ ኢዱ ሒዙ ሓዘ ምእንቲ ክስዕር ምክንያቱ እቲ ሞት በቲ ዝተገብረ ኃጢአት ገይሩ ብኡዩ ናብቲ ዕዳ የእትዎም ነይሩ ንኩሉ ወለዶታት እዩ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሉ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ስለዚ ቅድስት ቤተ ክርስቲያን ክርስቶስ ተንሥአ እሙታን ዝበለት በዓብይ ኃይል ወስልጣን ኣሰሮ ለሰይጣን ኣግዓዞ ለኣዳም ንኣዳም ኣሲሩ ንዲያብሎስ ኣሲሩ ሬታ ንዲያብሎስ ኣሲሩ
نأدام النزورون كا حراجيروم بموتو نتحايل موت أبيدو زحزم انت غسعر نسون ديابلوسي نتوم بفرحات موت بزلو زمنهم ببارنت تتحيزهم زنبرو كلاتهم حرام انت خوصهم يلو نسون بؤو حابروم سلازي أسرو لسيطان أزور أدام كنمل كلنا تارا نباب وي تارا أواج وي تارا صلوت وي تارا دقام زي كونس ناتو خلوز تقبرلنا وعلت ازوا غازن دزي كفللنا حجي اب مرقم اب موت اب مجزعتي ديابلوس اب سقاي زل عالم محلونا نيرنا كيتو وهاده كيتو ولده كيتو سقل كيتو انسى كدحنا الناس سلطان اللوي ግን ሐቀኛ ፈራዲ ስለዝሆነ አብ ስጋ ከይሲ ተሰዊሩ ነቦታትና አዳምን ሔዋንን ስለዘ ሰሓቶም ብዚ ሰፈርኩምሉ መስፈር ተሰፍረልኩም ከአስለዝብል ጎይታናን መድኃኒታችን ኢየሱስ ክርስቶስ ካ ክብርን ዝኽርስም ይኹን ኣብቲ ሰይጣን ዝሰዓሮ ስጋ ኣብቲ ሰይጣን ዘውደቆ ስጋ ኣብቲ ሰይጣን ናብ መርገም ዘእተወ ስጋ ንዕኡ ተዋሂዱ ንዕኡ ለቢሱ ብኡ ገይሩ ይስዒርዎ ስለዚህ አቦት ቅዱሳን አቦታት ቤተክርስቲያን ካብትን ዓለም ዝፈጠረሉ ጥበቡ ንዓለም ዘድሓነሉ ጥበቡ ይዓቢ ከመይ ንዓለም ክፈጥር ኮሎ ዝተጠቅመሉ ጥበቡ አምላኻዊ መለኮታዊ ጥበብ እዩ ንዓለም ከድሕን ኮሎ ዝተጠቅመሉ ግን ተሰጋውነት ብስጋውነቱ እዩ ንሰይጣን ሲዒሩ ንሞት ደምሲር ሱልናይ ስለዚህ አሰሮ ለሰይጣን አጋዞ ለአዳም ክንብል ኮለና ዕብራውያን 2 ኣብ ካልኡም ብዙሕ ነዝር ዝተከሳለና ዕብራውያን 2 14 16 ብሞቱ ነታ ኃይሉ ሞት አብኢዱ ዘሓዘ ምእንቲ ኸስዕር ንሱውን ዲያብሎስ እዩ ነቶም በፍርሃት ሞት ብዘሎ ዘበኖም በባርነት ተታሒዞም ዝነበሩ ሁላቶም حرام انت خوصهم إلو نسون بؤو حبرو سلقالاتو እግዚአብሔር استمسገነ ይሁን ስለዚህ ሓንቲ አርስቲያት ተርፈና ንሕና ኸ ብኸመይ ከነብዕሎ ኢና ተኣዚዝና ኣብ ቀዳማይ ቆሮንቶስ ምዕራፍ 5 ቁጥሪ 7-8 ገንሸል ፋሲካና ማለት ክርስቶስ ተሰዊ እሞ ከምቲ ዘይምጹጻት ዝኾንኩም ሓድሽ ብሑቕ ምእንቲ ክትኮኑ ነታ ኣረጊት ማይ ብሑቕ ኣጽሪኹም ኣውጽኡ ስለዚ ብናይ ገርህነትን ሓቅን ብዘይ መጸጸን ጌራ በዓል ነብዕል እምበር በታ ኣረጊት ማይ ብሑቕ ወይስ ብመባኹዕቲ እከይን ሕሰምን ኣይኮነን سلقالاتو እግዚአብሔር استمسገነ ይሁን ክርስቶስ ተንሲዩ ክንብል ኮለና ኩሉ ግዜ ቦታትና ጸሎት ክገብሩ ከለው ንዓና ኸ ምግባር ኃጢአትና ምግባር ጽድቂ ክንትንስ ክርስቶስ ኣብ ዝተንሳአሉ ኩሎም ኣይኮኑን ብትንሳኤ ጎይታ ረቢሖም እቶም ንመጀመርያ ዝረአይዎ ሓለውቲ መቃብርን ካብቲ መቃብር ክሳብቲ ምኩራብ ካብ ቤተ መቃብር ክሳብቲ ቤተ መንግስቲ ጎይታ ተንሲኡ እንዳበሉ ጽቡቕ ነገር እዮም ጀሚሮም ነቶም መቃብር ክሕሉ ዝቆጸርዎም ከይዶምውን እቲ ሓልዎ ዝበልኩምና ተንሲኡ ኢሎም ከበስሩ ጀሚሮም ዳሕራይ ግን ኮማ ይትበሉ ደቀ መዛሙርቱ ሰሪቆሞ ዳኣበሉ ገንዘብ ከዓ ክንበኩም ኢና ገለ እንተይልኩም ተሓላፊ ከዓ ንሕና ልዕሊ ኢና ግድ የብልኩምን ጉድኣት ኣይመጻእኩምኒ ሽዑ እንታይ ክብሉ ጀሚሮም ነቲ ብዓይኖም ዝረአይዎ ክትንስእ ብሓይልን ብስልጣንን ዝረአይዎ ክትስእ ናይ ዓመፃ ገንዘብ ከይተርፎም ክብሉ ተንሲኡ ዘይኮነስ ደቀ መዛሙርቲኦም ሰሪቆም ክሳብ ሕጂ ከምኡ ይውረይሉ ሐዋርያ ወንጌላዊ ቅዱስ ማቴዎስ እግዚአብሔር ዘስተውዕሎ እምሮ ይሃበና ስለዚህ ትንሣኤ ጎይታ ውዒሎም እዮም ትንሣኤ ጎይታ ርእዮም እዮም ከበስሩን ጀሚሮም እዮም ናይ ትንሣኤ ተኻፈልቲ በረኸተ ትንሣኤ ብርሃነ ትንሣኤው ተኻፈልቲ ካብ ምዃን ግን ንሓላፊ
ንብረት ንሓላፍ ገንዘብ ክብሉ ሞት ፈትዮም እግዚአብሔር ካብዚ ከም ዝሰውረና እዩ ስለዚ ንሕና ብኸመይ ኢና ነውዕሎ እዩ ገንሸል ፋሲካና ማለት ክርስቶስ ተሰውይ እሞ ከምቲ ዘይምፅፃት ዝኾንኩም ሓድሽ ብሕቕ ምእንቲ ክትኮኑ ነቲ ኣረጊት ማይ ብሕቕ ኣፅሪኹም ኣውፅእዎ እዩ ስለዚ ብናይ ገርህነትን ሓቅን ብዘይ መፀፀን ጌራ በዓል ነብዕል እምበር በቲ ኣረጊት ማይ ብሕቕ ወይስ ብማባኹዕቲ እከይን ሕሰምን ኣይኮነኒ ስለዚ ክልተ ነገር ኣቐሚጥሎ ኢሉ ነዚ በዓል ትንሣኤ ንኩሉ በዓላትና ከም ፍቓድ እግዚአብሔር ከነብዕሎቱ ኮይንና በዛ ጥቕሲ መሰረት ክልተ ነገር ከነረጋግፀን ዘለና ገርህነትን ሓቅን ኩሉ ግዜ ጎይታ ኢየሱስ ክርስቶስ ገርህታት ከም ርግቢ ይኩኑ እዩ ማለት ሰብ ኣይትጉድኡ ሰብ ኣይትበድሉ ሰብ ኣይትህሰዩ ጠበበኛታት ከዓ ከም ተመን ይኹኑ ሰባት ከይገድኡኹም ከዓ ጥንቁቓት ኩኑ እዩ ኣብዚ ጠቒስዎን ዘሎ ገርህነትን ሓቅን እዩ ብዙሕ ግዜ ጸሓፍትን ፈሪሳውያንን ክሓትዎ ከለዉ እንታይ ዝብሎም ነይሩ ሓቂ ክትፈልጥዋ ኢኹም ሓቂ ከዓ ሓራ ከተውፅኣኩም ሓቂ ሓራ እያ ተውፅእ ሓቂ ማለት ከዓ ጎይታ ኢየሱስ ክርስቶስ ንጎይታ ኢየሱስ ክርስቶስ ልበስዎ ይብለና ኣነ መገድን ህይወትን ሓቅን እዩ ገርህነትን ሓቅን ነዚ እንታይ ኢልዎ ኣሎ ዘይመፀፀ ብሕቕ ዘይመፀፀ መባኹዕቲ ሓጢኣት ዘይለኸፎ ሓጢኣት ዘየባላሽዎ ብገርህነትን ሓቅን እዩ ኣዝና ክንጥንቀቐለን ዘለና ከዓ እንታይ ኢሉ ብዝመፀፀ ማይ ብሕቕ ኢሉ ኩሎም እዮም በዓል ዘብዕሉ እዩ ኩሉ በዓል ኣብዒሉ እዩ እቲ ኣርእስትና ግን ከም ፍቓድ እግዚአብሔር ከነብዕሎ እዙዛት ኢና ኢሉ እንታይ ኢሉ ብእከይን ሕሰምን ኣይኮነን ኢሉ ኩሉ ግዜ እቲ ኣብ መጽሓፍ ቅዱስና ክፍኣት እከይ ክብል ከሎ ጎይታ ኢየሱስ ክርስቶስ ኣብ ዝጠቐሶ ኣብ ማቴዎስ 24 ቁፅር 48-49 እቲ ክፉእ ባርያ ገና ብልቡ ጎይታይ ድንጉ ይበለ ነቶም ብፆቱ ባሮት መውቅዖም ይጅምር ምስቶም ሰኸርቲ እውን ይበልዕን ይሰትን ጎይታ እቲ ባርያት ከዓ ብዘይተፀበያ መዓልቲ ብዘይፈለጣ ግዜ ይመጽእ ስለዚ ከም ዝመጽእ ጎይታ ይፈልጥ እዩ ከም ዝሕተት ይፈልጥ እዩ እንታይ ዝዕሽዎ ነይሩ ግን ጎይታ ከድንጉ ጎይታ ጋና ሕጂ ኮነን ዝመጽእ ምስቲ ከነርክበሉ ኢና ዝብል ሓሳባት ይዝኸይድ ስለዚ በመባኹዕቲ እከይን ሕሰምን ክብል ከሎ ሕሰብ ማለት እንታይ ማለት እዩ ኣብ መጽሓፍ ቅዱስና ከም ታራ ነገር ገርና ክንሪኦ ንኽእል ኢና ኣብ ዘፍጥረት 13:13 ሰብ ሰዶም ገና ሕሱማት ኣብ ቅድሚ እግዚአብሔር ከዓ ኣዝዮም ሓጥኣን ነበሩ እዩ ስለዚ በመባኹዕቲ እከይን ሕሰምን ዘይኮነስ ብዘይ መፀፀ ማይ ብሕቕ ብገርህነትን ሓቅን በዓልና ነኽብር ኢሉ ከም ቃል እግዚአብሔር መሰረት ከምቲ ተኣዘዝናዮ ከምኡ ገርና ከነብዕሎ እሞ ብስጋን ብነብስን ክንድሕነሉን ክንጸድቀሉን ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን ሩሕስ ኣውደ ዓመት ይግበረልና ንቃል እግዚአብሔር ብኣንቃድዎን ብጥብኣትን ስለዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቅደስ ንርከባሎና
ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ካላማ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይጻፋ በሰማይ በምድር በሰማይ በምድር እምነትና ልምጽና ባዕልኻ ረዳእና ባዕልኻ ረዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ጸጋ ነሣኢነ ወሕይወተ ረከብነ በኃይለ መስቀሎ ለኢየሱስ ክርስቶስ በኃይለ መስቀሎ ጸጋ ነሣኢነ በሕይወተ ረከብነ ጸጋ መስቀሎ ለኢየሱስ ክርስቶስ በኃይለ መስቀሎ ኪያከ እግዚኦ ነአኩት ወነሴብሐከ እግዚአብሔር ኪያከ እግዚኦ ነአኩት ወነሴብሐከ እግዚአብሔር ጸጋ ነሣኢነ ወሕይወተ ረከብነ በኃይለ መስቀሎ ለኢየሱስ ክርስቶስ በኃይለ መስቀሎ ጸጋ ነሣኢነ ወሕይወተ ረከብነ በኃይለ መስቀሎ ለኢየሱስ ክርስቶስ በኃይለ መስቀሉ ቲአከ እግዚኦ ነአኩት ወንሴብሐከ እግዚአብሔር ቲአከ እግዚኦ ነአኩት ወንሴብሐከ እግዚአብሔር ጸጋ ነሣኢነ ወሕይወተ ረከብነ በኃይለ መስቀሎ ለኢየሱስ ክርስቶስ በኃይለ መስቀሉ ጸጋ ነሣኢነ ወሕይወተ ረከብነ በኃይለ መስቀሎ ለኢየሱስ ክርስቶስ በኃይለ መስቀሉ ቲአከ እግዚኦ ነአኩት ወንሴብሐከ እግዚአብሔር ቲአከ እግዚኦ ነአኩት ወንሴብሐከ እግዚአብሔር በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሙ ክቡር
ክቡር ቤዛወነ በደሙ ክቡር ክቡር ቤዛወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ በደሞ ክቡርዮ ክቡርዮ አዲጎና በደሞ ክቡርዮ ክቡርዮ አዲጎና በኃላፊ ወርቅ ኮነን ተሻየጠና በኃላፊ ወርቅ ኮነን ተሻየጠና በኃላፊ ወርቅ ኮነን ተሻየጠና በኃላፊ ወርቅ ኮነን ተሻየጠና በደሙ ክቡርዮ ክቡርዮ አዲጎና በደሙ ክቡርዮ ክቡርዮ አዲጎና በኃላፊ ወርቅ ኮነን ተሻየጠና በኃላፊ ወርቅ ኮነን ተሻየጠና በኃላፊ ወርቅ ኮነን ተሻየጠና በኃላፊ ወርቅ ኮነን ተሻየጠና ነፍሰይ ናባምላክ የማቆባዳዊ የልዕልና ባኻ ካብ ምቕማጠይ ተስየ ቅድሜኻ ተደፊየ ኣምላኽ ኢኻሞ ንኽካ ንጉስ ኢኻሞ እንግስካ ነፍሰይ ናብ ኣምላኽ ክባዳዊ የልዕልና ባኻ ካብ ምቕማጠይ ተስየ ኣብ ቅድሜኻ ተደፊየ ኣምላኽ ኢኻሞ እምልኽካ ንጉስ ኢኻሞ እንግስካ ነፍሰይ ናብ ኣምላኽ እማዕጓዳዊ የልዕልና ባኻ ካብ ምቕማጠይ ተስየ ኣብ ቅድሜኻ ተደፊየ ኣምላኽ ኢኻሞ እምልኽካ ንጉስ ኢኻሞ እንግስካ እግዚአብሔር አምላኽና ኩሉ ግዜ ንስኻ ንጉስ ህይወትና ኮይንካ ንኽትነብር እቲ ቀዳማይ ምርጫና ንስኻ ክትኸውን እግዚአብሔር አምላኽ ንመላእ ህዝብና ውሽጢ ሃገርን ኣብ ስደትን ዘሎ ብፀጋኻ ተገለጽ ብፀጋኻ ድማ ደግፈና ኦ እግዚአብሔር አምላኽ ኣብዛ እምነት እዚኣ ብኣ ተመካሕትን ኩርዓትን ኮይና ከይተጠቐምናላ ከይነሓልፍ እግዚአብሔር አምላኽ ንነፍሲ ወከፍ ስድራ ቤት ንሰብኣይን ንሰበይትን ዕንቶ ልቦንኦም ኣብሪህካ ኣብ ቤቶምን ኣብ ሂወቶምን ኣብ ውልዶምን ንስኻ ንገስ ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓልፍናሎም በደልና ናብሳና ይሕደገልና ካብ ክፉኣት ሕነና እምበላ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኻ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስተወልኽቲ ኢኺ ፍረ ማሕፀን ኮንብርኺ ወም ተጸጋ እግዚአብሔር ምሳኺ ወፍሲ ደስ በልኪ ሓጢኣትና ንኽሓድገና ንፍትወ ኢየሱስ ክርስቶስ ምእንታና ምሕረት ለምንና ኣሜን ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም አብይ ኃይል ወስልጣን አጋዞ ለአዳም ይእዜሰ ፍስሐ ወሰላም
بأبي ኃይል ወስልጣን